ህንጸትን ምዕባለን። እዚ መደብ እዚ ኣብ ሃገራዊ ልምዓትን ህንጸትን ዘተኮረ ወትሩ በዚ ሰዓት እዚ ዝቐርብ ሰሙናዊ መደብ እዩ። ህንጸትን ምዕባለን። ከመይ ቀኒኹም ዝኸበርኩም ሰማዕትና? ሎሚ ናብ ንኡስ ዞባ ከርከበት ኢና ክንጓዓዝ። መብዛሕትና ንንኡስ ዞባ ከርከበት እንፈልጣ በቲ ቅድሚ ውሑዳት ዓመታት ዝተሃንጸን ልዕሊ 330 ሚልዮን ኪዩቢክ ሜትር ማይ ዝሕዝ ህንጸት ዲጋ ከርከበት እዩ። እዚ ጽባሕ ናብ ኣግሮ ኢንዱስትሪ ክሰጋገር ዝኽእል ካብ ዲጋ ከርከበት ዝጥቀም ሕርሻዊ ልምዓት ኣብ ቀጻሊ ልዕሊ 20,000 ሰብ ዘሳትፍ ጸጋ እዩ። ትካላት ማሕበራዊ ኣገልግሎት ብምዕሩይነትን በብደረጅኡን ናብ ኩሉ ከባቢታት ኤርትራ፣ ብፍላይ ድማ ናብቲ ርሑቕ ገጠራት ምዝርጋሕ ሓደ ካብ ፖሊሲ መንግስቲ ኤርትራ እዩ። ኣብ ትምህርቲ፣ መራኸቢታት፣ ማይ፣ ጥዕና፣ ጸዓት ወዘተ ምዕሩይን ብቑዕን ዝርግሐ ክህሉ ካብ ብጊሓቱ ኣብ ሃገራዊ ቻርተር ኤርትራ ዝሰፈረ ፖሊሲ እዩ። ማሕበራዊ ኣገልግሎታት ምዕሩይ ዝርግሐ ሃልይዎ ናብ ኩሉ ክፍልታት ሃገር ክባጻሕን ብብቕዓት ክካየድን መንግስቲ ሓላፍነት ዝስከም እኳ እንተኾነ፣ እቲ ጾር ግን ናብ መንግስቲ ጥራይ ዝግደፍ ዘይኮነ፣ ህዝቢ በብኮማቱ ተወዲቡ እጃሙ ከበርክት ናይ ግድን እዩ። ዝኸበርኩም ሰማዕትና፣ ቅድሚ 2 ዓመት ኣብዚ መደብ እዚ ኣብ ንኡሳን ዞባታት ከርከበትን ሰልዓን ቆልዑ ብሄረ ብዳውየት ካብ ፈቖዶ ፋሕ ኢሎም ብጉስነት ዝነብሩሉ ዝነበሩ ከባቢታት ብምጥርናፍ፣ ኣብ ዳሳት ከም ዝመሃሩ ብምግባር ሓላፍነት ዝወሰደ ምክትታል ዶባት እዩ። ርግጽ እዩ፣ ገለ ገለ ሕጽረታት ኣብ ምምላእ ከም ናውቲ ትምህርትን ካልእ ንዕለታዊ መነባብሮ ዘገልግሉን ጨንፈር ሚኒስትሪ ትምህርቲ ዞባ ጋሽ ባርካን ዕዮን ማሕበራዊ ድሕነትን ኣበርክቶ ኣይነበሮም ማለት ኣይኮነን። ብዓይነይ እናተዘዋወርኩ ከም ዝተዓዘብክዎ ግን እቲ ዝዓበየ ተራ ናይ ምክትታል ዶባት እዩ ነይሩ። እዘን ኣብ ንኡሳን ዞባታት ሰልዓ ቅድሚ 2 ዓመት ኣብ ዳሳት ዘምህራ ዝነበራ ኣብያተ ትምህርቲ ሎሚ ብዘበናዊ ህንጻታት ተተኪአን ኣለዋ። ኣብዚ ሰሙን እዚ ድማ ንህዝቢ ተረኪበን ኣለዋ። ኣብ ንኡስ ዞባ ከርከበት ድማ ዓበይቲ ልምዓታዊ መደባት ተተግቢሮም፣ ካብኦም ዝተሃንጻ ኣብያተ ትምህርቲ፣ ፕሮጀክታት ጽሩይ ዝስተ ማይ፣ መደበራት ጥዕናን ኮማዊ ጀራዲንን ይርከብዎም። ገለ ካብዞም ልምዓታዊ መደባት ካብ ኣማላይት ተበጊሱ ክሳብ ሓረናይት ዝቕጽል ዘሎ መስርሕ ህንጸት ጽርግያ፣ ኣብ ምምሕዳራት ከባቢ ሎካየብ፣ ኣታይ፣ ኣግማይትን ካልኦት ከባቢታትን ዝተኣታቶ ዘሎ ፕሮጀክታት ቀረብ ዝስተ ማይ፣ ኣብ ምምሕዳራት ከባቢ ኣታይ፣ ኣግማይትን ኣካይደን ኣብ ምዝዛም ዝበጽሓ ትካላት ትምህርቲ፣ ኣብ ኣታይ ዝበጋገስ ዘሎ ኮማዊ ጀራዲን፣ ከምኡውን ንጥፈታት መደበራት ጥዕና ሎካይብን ኣግማይትን ንምድህሳስ ናብቲ ከባቢ ተንቀሳቒሰ ቀንየ። ቅድሚ ናብዘን ዝተጠቕሳ ምምሕዳር ከባቢታት ምብጽሐይ ግን፣ ኣብ ኣማላይት ምስ ኣመሓዳሪ ንኡስ ዞባ ከርከበት ኣቶ ዓብደልከሪም እድሪስ ክራኸብ ነይሩኒ። ተራኺበ ድማ ስፍሕ ዝበለ ንሰማዕትና ሓበሬታ ክህበኒ ተወኪሰ ኣለኹ። ክትከታተሉ ብኽብሪ ዕድም። ኣመሓዳሪ ንኡስ ዞባ ከርከበት ኣቶ ዓብደልከሪም እድሪስ፣ ኣብዚ ኣብ ንኡስ ዞባ ከርከበት ብዙሕ ዓበይቲ ህንጸታዊ ስራሓት ከም ዝተሰላሰሉ ብዜና ክግለጽ ቀንዩ ኣሎ። ገለ ካብቶም ህንጸታዊ ስራሓት ድማ ፕሮጀክት ቀረብ ዝስተ ማይ፣ ህንጸት ጽርግያ፣ ብዳሳት ዘምህራ ዝነበራ ኣብያተ ትምህርቲ ብዘበናዊ ኣገባብ ተሃኒጸን ዝብል እዩ። ሰማዕትና እኹል ሓበሬታን ኣፍልጦን መታን ክህልዎም ሓደ ብሓደ ክንርእየን። እቲ ሓደ ፕሮጀክት ቀረብ ዝስተ ማይ እዩ። ኣበይ ኣበይ ቦታ እዩ? ቅድሚ እዚ ፕሮጀክት ማይ እዚ ምህናጹ ኩነታት ማይ ኣብ ምንታይ ደረጃ ጸኒሑ እዘን ሕጂ ማይ ዝህነጽ ዘሎ ከባቢታት? ኣርባይ፣ ንኡስ ዞባ ከርከበት እዚአን ብፍላይ እተን ሸውዓተ ከባቢታት ታሕቲ ዘለዋ ዝበዝሕ ነበርተን ብዳውያት እዮም። ኣብኡ ገለ ገለ ማሕበራት ቅድሚ ሕጂ ኩዒተን ነይረን ማይ ከገልግል ኣይከኣለን። እቲ ህዝቢ ከኣ ድሌቱን ከርዊ ኣይከኣለን ማለት እዩ። ሕጂ ብፍላይ መንግስትና ምስ ሓፈሻዊ ኩነታት ናይቲ ከባቢ ብኩሉ ሕሩማት ብምጽንሖም፣ ጽርግያ፣ ማይ፣ ቤት ትምህርቲ፣ ብፍላይ እዘን ሸውዓተ ከባቢ ታሕቲ ዝነበራ ሓንቲ ኣይነበረን። ለኮየብ ክንጅምር፣ ለኮየብ ማይ ተኳዒትዋ ነይሩ። እታ ማይ ሸዓ ንሸዓ ተበላሽዩ ኣይትሰርሕን ነይራ። ካብቲ ሩባ ኣደዳ ውጽኣትን ኣደዳ ሕማም ይኾኑ ነይሮም ቀጻሊ። ድሮ ተሰሪሓ ወማዮም ተኳዒቱ ካሊእ ቦታ እታ ቦምባ ኣይረኸቡን ነይሮም፣ ረኺቦም። ሕጂ ከማን ዳርጋ ኣብ ደሓን ማይ ኩነታት ናይ ማይ መሰረታዊ መፍትሒ ረኺቡ ኣሎ ኣብ ለኮየብ። እቲ ቤት ትምህርቲ ለኮየብ ቅድሚ ሕጂ ስለ ዝተሰርሐ ቤት ትምህርቲ ኣለዋ፣ ሕክምና ኣለዋ። ብፍላይ ለኮየብ ጽርግያ ግን ሓንሳብ ተሸኪኖም ክልተ መዓልቲ ገብሩ ዝነበሩ ሎሚ ካብ ቢንቶ ኣትሒዝካ ክሳብ ከባቢ ሓርናይ ትበጽሕ ኣይተወድኣትን ኣላ እምበር፣ ክሳብ 9 ኪሎ ተሰሪሑ ኣሎ። ሰሪሑ ዘሎ ነባሪ ጽርግያ ጽቡቕ፣ ዝኾነ ዓይነት መኪና ክትከዶ እትኽእል፣ ነቲ ህዝቢ ከማን በዚ ከባቢ እዚ ክጠምሮ ዝኽእል ኩነታት ይፍጠር ኣሎ ማለት እዩ። ኣታይ እንተረኣና፣ ኣታይ ልክዕ ማይ ተኳዒቱ ነይሩ፣ ግን ከምዚኣ ዝብለኩም ናይ ማሕበራት ናይ ምቕሻሽ ዓይነት ስለ ዝነበረ፣ እተን ሶላራት ተኺሎመን ብቕዓት ከም ዘይብለን ተረጋጊጹ። ሕጂ ድሮ ኣመሓይሾማ፣ ሃንገራት ተሰሪሑ፣ ኣብ ኩሉ ተሰቒሉ፣ ህዝቢ ዝጥርነፈሉ ቦታ ተመሪጹ፣ ኣብኣ ዳርጋ ከክልተ ተንከር ተገይሩ ኣሎ። ማይ ከኣ ጀሚሩ ኣሎ። ኣታይ ጸገማቶም ብማይ ተቓሊሉ ኣሎ ማለት እዩ። ቤት ትምህርቲ ኣይስርሑን ነይሩ፣ ተሰሪሑ ተዛዚሙ ኣሎ። ኣብ ገለገለ ትርፍራፍ ዘለዉ የካይዱ ምህላዎም እዛ ከብሮ ይፈቱ። ትኽ ኢልና ንከባቢ ሓርናይት፣ ሓርናይት ብሕጂ እተን ቤት ትምህርቲ ናታ እቲ ምንሽሙ ክንጅምራ ኢና። እሳ ከማን ክትቅጽል እያ፣ ምኽንያቱስ ሓደ ወሰን እያ። ዳርጋ ልዕሊ 280 ስድራ ቤት እየን ኣብ ሓርናይ ዝርከብ ህዝቢ። ምስታ ዶብካ ቀጥታ ምትእስሳር ዘለዎም እዮም። ኣግማይት እንድሕር ሰጊርና፣ ኣግማይት ናይ ቀደም በዚ ማሕበራት ዝተሰርሐት ሓደ ሃንዲ ባምብ ነይራ፣ ሓንሳብ ትስበር፣ ሓንሳብ ትዕረ፣ ኣብ ክፉእ መነባብሮ ናይ ማይ የሕልፍዎ ነይሮም። ቤት ትምህርቲ ሰሪሑ ኣሎ ሕጂ ኣግማይት፣ ናይ ማይ ከኣ ተኳዒቱ ኣሎ። ሕጂ ምናልባሽ እቲ ወፍሪ ናይ ምዕራብ፣ እቶም ሶላር ዝበሃሉ ኩሎም ኣብቲ ከባቢ ኣቕኒዖም ስለ ዘለዉ፣ መጺኦም እቲ ሃንገር ክተኽሉ እዮም፣ እቲ ማይ ከኣ ከም ዝጅመር ክገብርዎ እዮም። ከባቢ ናይ ኣካየደ ማይ ልክዕ ከምታ ሃንድ ባምብ ነይራ፣ ማይ ከኣ ጽቡቕ ኣይተዓወትናን ኣለና፣ ምኽንያቱ ውሒዱ እቲ ማይ ዝተኳዕተ። ክሳብ ካሊእ ቦታ ተደልዩ ነዚኣን ተጀሚረን ዘለዋ ክገብሩሎም እዮም። ተኳዒታ ኣላ ሓንቲ፣ ብዙሕ ኣይኮንን ማያ፣ ግን ናብቲ ቀጻሊ ትሓሉ መንገዲ ይናደየሉ ኣሎ። ቤት ትምህርቶም ተሰሪሑ ኣብ ጽቡቕ ኩነታት ትርከቡ፣ ደሓን እዩ እቲ ህዝቢ ከማን። ምናልባሽ እታ ሄዋን ትበሃል ዓዲ ወሰን ኣብታ ዶብ እያ። ካብዚ ቦታና 195 ኪሎ እዩ። እቲ ህዝቢ ኣብኣ ተኳዒታትሎም፣ ግን ጋና ስለ ዘይተተኽለት፣ ምናልባሽ እቲ ህዝቢ ድላዩ እቲ ጸገማት ናቱ ከቃልለላ ክሳብ ሕጂ ኣይከኣለን ኣሎ። ሃረሬብ ምናልባሽ እቲ ዓባይ ጸገም ናይታ ማይ እያ። ሃረሬብ ትበሃል ካብተን ኣርባዕተ ከባቢ እንድያ ናይ ኣግማይት። ሃረሬብ እቲያ ጸገማ ናይ ማይ ኳዕታ ኣይበጽሓን ኣሎ ክሳብ ሕጂ። ሽግር ኣሎ። ብሰኣን ናይ ማይ ዛት ኣብቲ ምጥርናፍ ነቲ ህዝቢ ብዙሕ ዕንቅፋት ኣጋጢሙና ኣሎ። ዋላ ኣብቲ ትምህርቲ ህዝቢ ማይ እንድሕር ጌርካ እዩ ኩሉ ነገር ኣብ ምጥርናፍ፣ ዋላ ቤት ትምህርትታት ክቕጽል እንተኾይኑ ማዩ ከባቢኡ ክህሉ ኣለዎ። እቲ ካሊእ ጸገማት ቀስ ብቐስ እንዳተፈትሐ ከይድ፣ ግን ናይ ማይ ወሳኒ እዩ። ሕጂ ሽግር ናይ ሃረሬብ ከም ዝመስል፣ እቲ ንኡስ ዞባ ብቐደሙ ውጹዕ ነይሩ። ምስዚ መንግስቲ ከም ቀዳምነት ሂብዎ ብፍታሕ ናይዚ ወፍሪ ናይ ምዕራብ ዝተመደበ ናይ ማይ ዔላታት ሓድሽ ክኳዓት ተንከራት ተገይሩ ከማን ከም ዘይብሉ እቲ ከባቢ ተሓሲቡ ስለ ዘሎ ወይ ከኣ ተጀሚሩ ስለ ዘሎ መሰረታዊ መፍትሒ እንዳረኸቡ ክኸዱ እዮም። እዚ መንግስቲ ከኣ ጽቡቕ ገይሩ ጸሚቱ ኣሎ። ምኽንያቱስ ብል ኣዋኢል እዩ ክፍታሕ ዝግብኦ ነይሩ፣ ግን ዕድል ስለ ዘይተረኽበ ክሳብ ሎሚ ምጽናሑ እታ ዓባይ ሽግር ዝጸንሓት እዚኣ እያ። ኩነታት ናይ መነባብሮኦም ይኹን ዋላ ኩነታት ናይ ቤት ትምህርቲ፣ እቲ ኣገልግሎታት ንወዲ ሰብ ህጹጽ ዘድልዮ ቤት ትምህርቲ፣ ሕክምና፣ ማይ፣ እዚኣን ኩለን ወሰንቲ እየን ንኩሉ እተካይዶ። ሕጂ ቤት ትምህርቲ ከምዘን ዝብለኩም ዝጠቐስኩወን እየ። ሕክምና ሓንቲ መደበር ኣብ ለኮየብ ኣላ። ንጥፈታት ናይ ኣታይን ለኮየብን ናይ ሓርናይት ተማሊእ። ኣግማይት ሓንቲ መደበር ኣላ። ንሳ ከማን ኣብ ሓደ ኮንቲኔር ጽቡቕ ገዛ ኣይረኸበትን ኣላ። እሳ ናይተን ኣርባዕቲኣን ከባቢታት ተማሊእ። ሕክምና ከማን ኣብ ከምዚ ደረጃ ይርከቡ። ደሓን እዩ። ኣምቡላንስ ኣላቶም። ዝተወጽዐ ህጹጽ ረድኤት ይግበረሉ። ብሓፈሻ ኩነታት ናይቲ ከባቢ እቲ እዚ እዩ። ንሕና ከማን ዝያዳ እንጸቕጠላ ምስቲ ህላዌኦም ኣብቲ ከባቢ ከርከበት መጺኦም ኣብዚ ብሓረስ እዚ ኣትዮም ሓረስቶት ምስዚ ብመስኖ ዝማላእ ዘሎ ክኣትዉ ጻዕሪ ንገብር ኣለና። ኣብኣ እንድሕር ተዓዊትናሲ መሰረታዊ ለውጢ ኣብቲ ታሕተዋይ ሸውዓተ ከባቢታት ዝበሃላ ክመጽእ ከም ዝኽእል ይረጋገጽ ወይ ያረጋግጽ ማለት እዩ። እቲ ካሊእ ንኡስ ዞባ ንበዓል ድርፋ፣ በዓል ድርፋ ቤት ትምህርቲ ኣሎ። ማይ ከኣ ሶላሩ ተበላሽያ፣ ከምዚኣን ናይ ማሕበራት እየን ነይረን። እንደገና ኣብ ዓሌት ሓንቲ ቤት ትምህርቲ ሰሪሓ ኣላ፣ ሓዳሽ ኣካል ናይ ድርፋ እያ። ዓሌት ማይ ኣለዋ፣ ሃንድባን በላታ። ብኸምዚ ደሓን ዝኾነ እቲ ከባቢ ተጠርኒፉ ዘሎ ህዝቢ ኣብ ትምህርቲ ጽቡቕ ክኸይድ ጸኒሑ፣ ሕጂ ከኣ ቤት ትምህርቶም ተወዲኣ ስለ ዘላ፣ መጽእ ዘሎ ዓመት ኣብ ሓድሽ ገዝኦም ኣትዮም ንጥፈታቶም ክቕጽሉ እዮም ማለት እዩ። ኣማላየት ከም ኣማላየት ኩሉ ሽግራታ ተቓሊሉ ኣሎ። ዓብዪ ሆስፒታል ኣሎ። ቤት ትምህርቲ 100 ካብ 100 ኣሎ። ማይ ከኣ ደሓን ዝኾነ ኣሎ። ሕጂ ሓንቲ እዚኣ ሃንድባን ብዝሓረረትና እምበር ዳርጋ ኣከፋፋይ ኣሎ። ማዮም ነፍሶም ዝኽእልሉ ደረጃ ኣለዎ። ፍልክ ትበሃል ዓዲ እሳ ሕጂ ምስቲ ፋሕፋሕ ኢላቶ ዘላ ቤት ትምህርቲ ኣለዋ። እቲ ቤት ትምህርቲ ግን ኣየዕግባካን እዩ። ዋሕዲ ተማሃሮ ኣለዉ። እቲ ህዝቢ ከኣ ብሓደ ስለ ዘይተጠርነፈ እታ ሶላር ዝተተኽለትሎም ከትዕውት ኣይከኣለትን። ማሕበራት ተኸልዋ እዮም። ከምዛ ዝበልኩዋ እተን ሰንዱቕ ናተን ምስ ተበላሸወ ኣይዕረ ኣይቅየርን። እታ ሉሕ ኣብኣ ከላ ተሪፋ ኣላ። ሕጂ ማይ የማን ጸጋም ኢሎም ካብቲ ሩባታት እዮም እንዳምጽኡ እታ ቤት ትምህርቲ ኣብቲ ቀጻሊ ጉዕዞ ከኣ ክንርእያ ኢና። ወይ ኣብዚ ከም ትጭፍለቕ ክንገብራ ኢና፣ ወይ ከኣ ገሊኣን ኣብ ከባቢ ናይ ለኮየብ ድርፋ ዝቀራረባ ኣለዋ። ብኡ ኣጸጋጊዕና ሓደ መሰረታዊ መፍትሒ ክግበረሉ ዝከኣል ብቐረባ ማይ ረኽባ፣ ብቐረባ ቤት ትምህርቲ ረኽባ፣ ብቐረባ ዝኾነ ዓይነት ንጥፈት ክረኽባ ክኢላ እየን። እቲ በዚ ዘሎ በዓል ሃማሽ ዱባ ሙሉእ እዩ። ኩሉ ኣገልግሎታቱ፣ ሕክምና ኣሎ፣ ቤት ትምህርቲ ኣሎ፣ ማይ ኣሎ። ኩሉ እተን ንጥፈታት ቀዳምነት ክስርዓ ዘለወን ኣለዎ። ኣብ ቀጨጭ እንተኸድና ልክዕ ከምኡ እዩ። የካርዕ እያ። የካርዕ ካብቲ ገቦታት ነውርዳ ከለና ኣብ ታሕቲ ዳርጋ 700፣ 650 ስድራ ቤት እየን። ምኽንያቱሲ ኣብ የካርዕ ኮይኖምስ ብዝኾነ ህጹጽ ነገር ክትረድኦም ኣይትኽእልን ኢኻ። ምኽንያቱ ዋላ እቲ ንግሆ ትዕርዮ ምሸት ትበላሾ። ምስ ከምኡ ውጹዕ ወይ ገለ ሃንደበት ነገር እንተተረኺቡ ድሕነት ናይ ህዝቢ ፈጢረ ከትብል ስለ ዘይከኣል ኣብ ቀጨጭ ከም ዝእከቡ ገይርናዮም። ሕጂ ብዝያዳ ኣብ ቀጨጭ ቤት ትምህርቶምን ማዮምን ኩሉ ሬት ክኸውን ምስቲ ዞባ ቅድሚ ሕጂ ተረዳዲእና ነይርና። ከምኣ ክኸውን ዳርጋ ምስ ጽግዒ ናይ ቀጨጭ ኮይኖም ሕጂ ቤት ትምህርቶም ሕጂ ተሰሪሑ ኣሎ። ጽቡቕ ኣለዉ። ይቕጽሉ ነይሮም ከማን ቀደሞም። ማይ ምስ ቀጨጭ ተጸጊዖም ይሰትዩ ኣለዉ። ግን መፍትሒ ኣይኮንን። መሰረታዊ ፍታሕ ናይ ማይ ብፍላይ የካርዕ ሓደ ዓቢ ባስካ ጌርካ መዓደሊ ተዋሂቡ ስለ ዘሎ ኣብኡታት ናይ ማያ ጉዳይ ክማልኣላ ኣለዎ። እቲ መነባብሮ ምስቲ ዘሎ ጸገም ሓንቲ ጉዳይ እኽሊ እዩ። እቲ ቀዳማይ ነጥቢ ዝስራዕ ምናልባሽ ቀጨጭ፣ የካርዕ፣ ሃማሽ ዱባ፣ ድርፋ፣ በዓል ኣማላየት፣ እዚ ከባቢ እዚ ብህግደፍ ይወሃብ እዩ። ሽኮር ይወሃብ፣ እኽሊ ይወሃብ፣ ናይ መሸጣ ኣለዎ። እታ ዓባይ ጸገም ዘላ ኣብዚ ከባቢ ካብ ለኮየብ ንታሕቲ እትኸደን እዚኣን ሓንቲ ኣይረኽባን። ጥብ ዝበለ ከኣ ሸቃጣይ መጺኡ እኽሊ ሒዙ ኣብቲ ከባቢ እቲ ዝኾነ ጸገማት ናይ ህዝቢ ክቃለል ኣይክእልን እዩ። ወይ ከይዶም ኩንታል ድዩ ክልተ ኩንታል ድዩ ካብ ሱዳን ኣምጺኦም እታ መነባብሮ ብኸምዚ እያ ትካየድ። ምኽንያቱስ ብዙሕ ፈተነ ንዑ ገሉጅ ከይድኩም ካብቲ ናይ ገሉጅ እኽሊ ገዚእኩም ምጹ። ቅድሚ ዓሚ እቲ ዓቢ ጸገም ምስ መጸ ዳርጋ እዚሲ ጽቡቕ ሓጊዞምና ሓደ 200 ዝኸውን ኩንታል ገሊኦም ነጋዶ ከማን ናይ ገሉጅ ዝሓገዙና ነይሮም። ጽቡቕ ፍታሓት ተገይሩሎም። ግን ንሳ ዓጋቢ ኣይኮነን። ምኽንያቱስ ሓደ መሰረታዊ መፍትሒ ምስቲ ምትእስሳሮም ብንየው ዝነበረ ቀንዲ ጥቀሙላ ናይ ሱዳን እያ። ሱዳን ከኣ ንግሆ ሓደ ሕብሪ እያ፣ ምሸት ከኣ ሓደ ሕብሪ እያ። ኬድካ ብኣ ዕዳ ክትወስድ ኣብ ስግኣት ኢኻ ትወድቕ። ምስ ከምኡስ ዓብዪ ጸገም ዘሎ ካብ ለከየብ ንታሕቲ ከም ዝመስል እቲ ሽግር ናቶም ዘሎ ኣብ መነባብሮ። ናይ ካሊእ ደሓን እዩ። ተማሃሮስ እቲ ዕላማ ንሕና ብፍላይ እዛ ብዳውየት ታሕቲ ዘላ ከባቢ ካብ ለኮየብ ክሳብ ከባቢ ናይ ኣግማይት ኣካየደ ገለ ዘላ ኣብዚ እንተተሰሪዖም ካብዚ ማሕረስ እዚ ቦታ ወሲዶም ኩሉ መነባብሮኦምን ዝመሓየሸላን መሰረታዊ ለውጢ ክገብሩ እታ ደፋእታ ትካየደሎም ዘላ ኣብዚኣ እያ። እዚኣ እታ መሰረታዊ መፍትሒ ነዚኦም ሰባት እዚኦም ክትገብራ እትኽእል። ሕራይ ኣቶ ዓብደልከሪም፣ ዝሓለፈ ሰሙን ምምሕዳር ንኡስ ዞባ ከርከበት፣ ብዓቢኡ ምምሕዳር ዞባ ጋሽ ባርካ፣ ከምኡውን ምክትታል ዶባት፣ ከምኡውን ካብ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ዝተኣኻኸብኩም ዑደት ፈጺምኩም ነርኩም። ኣብዘን ዝተጠቕሳ ቦታታት ገሊኡ ዝተወደአ ኣሎ፣ ገሊኡ ዘይተወደአ ኣሎ፣ ገሊኡ ዝተሃንጸ ኣሎ፣ ገሊኡ እውን ኣብ ምህናጽን ኣብ ምዝዛምን ዝርከብ እዩ። ስለዚ እዚ ጉዳይ እዚ ምስ ተዛዘመ፣ ንኣብነት ማይ መስተርሆት ዝፈጥር እዩ። ከምቲ ዝገለጽካዮ ብዘይ ማይ ዝኾነ ይኹን ነገር ዝግበር ነገር የለን። ተጠርንፉ ኢልካ እውን ክጥርንፉ ኣለካ ኣይክእሉን እዮም። ደቆም ከምህሩ እንተኾይኖም ትምህርቲ ክህነጽ ኣለዎ። ካልእ ክጓዓዓዙ እንድሕር ኮይኖም ጽርግያ ክህሉ ኣለዎ። እዚ ከኣ ኩሉ ተጀሚሩ ኣሎ እሞ እዚ ምናልባት ምስ ተዛዘመ ዘምጽኦ ነጥበ መቐይሮ ወይ ከኣ ዘምጽኦ ኣብቲ ሕብረተሰብ ከመይ እዩ? ምኽንያቱ እዚ ብሄረ ብዳውየት እውን ንዓ ተጠርነፍ፣ ንዓ ስራሕ እንድሕር ኢልካዮ ቅሩብ እዩ ኩሉ ግዜ ከምዚ ንሰምዖ። እወ፣ ልክዕ እሱስ እታ ቀዳማይ ሰሙን ዝገበርናዮ ገለገለ ተዳልየን ስለ ዝጸንሓ ንኣን ከምኡ ድማ ኣመሓዳሪ ቁሩብ ሌላ ክገብር ምስቲ ህዝቢ፣ ምክትታል ዞባት ኮ መሳርሕትና እዮም። ንሕና ንሶም ብሓባር ኢና ዳርጋ ልክዕ ንሕና ነካይዶ እሶም ዘካይድዎ ኣብቲ ውሽጢ ህዝቢ ሓደ እዩ። ኩሉ ከኣ እቲ ሰብኦም ሰብና እዩ ማለት እዩ። ካብቲ ከባቢ ዝዓጠቐን ዝሰርሕ ዘሎ እዩ። ስለዚ ሕጂ እቲ ዓብዪ ሽግር እንታይ እያ? ናይ እዚ ዝበሃል ዘሎስ መሰረታዊ ነዚ ህዝቢ እዚ ዓብዪ ደፋእታ ንቕድሚት ክገብረሉ እዘን ሕቶታት እዚኣን ብምሉኣን ተጀሚረን ዘለዋ እንድሕር ተማሊኣነሎም ለውጢ ክገብር ይኽእል እዩ። ምኽንያቱስ ርኡይ ነገር ኣሎ። እታ ሓንቲ መሰረታዊት ፍታሕ ከመይ ጌርና ኣብዚ ዶብ ገለገለ ጠለባት ናቶም ዝማልኣላ ኩነታት ኣብዚ ዝጽግዑላ ሌልኦም ምስ ናቕፋ ዝሕይለሉ ናቕፋ ኣብ ኢዶም ከም ዝሕዙ እንድሕር ተገይሩ እቲ ዝምድናስ ውሽጢ ክኸውን እምበር ንደገ ክኸይድ ኣይክእልን እዩ። ሕጂ ብዙሕ ፍታሕ ኣሎ፣ ቀሊል ከይኮንን። ምኽንያቱስ እረኤካ ምስቲ ንየው ከይዶም ገለገለ ጠቅም ዘይጠቅም ሒዞም ይመጹ፣ ብኡ እቲ መነባብሮ ከሕልፉ ኣብ ስቃይ እዮም ዘለዉ እምበር መሰረታዊ ሽግራቶም ተቃሊሉ ማለት ኣይኮንን። ግን በዚ መንግስቲ ሒዝዎ ዘሎ ካብኣ ዝኸብድ ከማን ፍታሕ ይስራሕ ኣሎ። ናይዚኦም ሰባት እዚኦም በሙሉእ ሓደ ጸገማቶም ብጽፉፍ ተጸኒዑ እንድሕር ተቐሪቡ፣ ጠለባቶም ካብቲ ከባቢ እንድሕር ተማሊኡ፣ ከመይ ገይሮም ዘይስጉሙ ንቅድሚት ልዕሊ ሰብኦም ከማን ክስጉሙ ይኽእሉ እዮም። ምኽንያቱስ ምስቲ ቀላሕታ መንግስቲ ገይሩሎም ዘሎ። ሕራይ፣ ክቡር ኣመሓዳሪ፣ እዚ ኣብ ንኡስ ዞባ ከርከበት ተሃኒጹ ዘሎ ዲጋ ናይ ብሓቂ እቲ መሰረታዊ ለውጢ ንክሓርስ ንዝደሊ ወይ ኣብ ሕርሻ ክዋፈር ዝደሊ ዘምጽእ እዩ። ቅድሚ ሕጂ እውን ጀሚርኩሞ ኢኹም። እዞም ሰባት እዚኦም ከኣኒ ናይ ግድን ሕርሻ እንተ ደኣ ለሚዶም ወይ ምስ ሕርሻ ሌላ እንተ ደኣ ፈጢሮም፣ እቲ መነባብሮኦም ክመሓየሽ እዩ፣ ኣብ ሓደ እውን ክጥርነፉ እዮም። ሕጂ ብዛዕባ እዚ ዝውሰድ ስጉምቲ እንታይ ኣሎ? እንታይ ዝብል ዜና ሰሚዐ ነረ? ኮማዊ ጀራዲን እውን ኣብ ገለገለስ ይቀላቐል ከም ዘሎ እየ ሰሚዐ እሞ፣ ብዓቢኡ ግን ኣብዚ ሕርሻ እዚ ንክሳተፉ ቅድሚ ሕጂ ዝተፈተነ ስራሕ ኣሎ ዶ? ወላሂ ፈቲናዮም። ገለገለ ካብኦም መጺኡ ሓሪሱ ጽቡቕ ሓፊሱ ከይዱ። ውሑዳት እዮም። ምኽንያቱስ ዲጋ ከርከበት ነዚ ከባቢ ዘይኮነ ካብዚ ዞባታት ከማን መጺኦምና መሰረታዊ መፍትሒ ነቶም ውጹዓት ተገይሩ ከይዶም። ሕጂ እንታይ እያ? እዚ መጻኢ ዕድሉ ጽቡቕ እዩ። እዚ ህዝቢ እዚ ነታ ሓበሬታ ወሲዱ ናብ ረብሑ እንድሕር ቀይርዋ መሰረታዊ ለውጢ ኣብ ረብሓ ናይቲ ህዝቢ ዘይኮነሉ የለን። ማዕለሽ እቲ ሌላ ዋላ ድኹም ይኹን ናይ ማሕረስ ሌላ ማሕረሰቦም ካብዚ ካብ ፍቕዶ ቦታ መጺኦም ዘለዉ ምስኦም እንድሕር ተሓዊሶም ናይ ሓደ ዓመት ወይ 6 ወርሓዊ እያ። ካብኣ ተመክሮ ቀሲሞም ዕዉት ዝኾነ ንጥፈት ከካይዱ ክእሉ እዮም። ጸገሞም ከኣ ብቐረባ ካብ መሬቶም ከቃልሉ ክእሉ እዮም። ምኽንያቱስ ኬድካ ብሱዳን መነባብሮ ብኡ ክትፈትሕ ብዙሕ ውጽኢት ዘለዎ ኣይኮነን። ብጀካ ስቓይሲ ረብሓ ኣይረኣናሉን። ምስ ከምኡ ከርከበት ሙሽ ንህዝባ ህዝቢ ከርከበት። ዲጋ ንኩሉ ህዝብታት ናትና ሓደ ፍታሕ ዓብዪ ክትገብር ትኽእል። መሬት ምሉእ ኣሎ፣ ድላይካ በብዓይነቱ ክትሓርስ ናጻ ኣሎ፣ ዘይተኣደነ ጎልጎል ተሰሪሑ ኣሎ። ዝያዳ ዝተረሉ ማይ ዝረኽበሉ ከማን ምዕቡል ዝኾነ መሳርሒታት ይተኣታቶ ኣሎ። ምስ ከምኡ መጻኢ ዕድል ከርከበት ላዕሊ ቀሊል ኣይኮነን። ኣብ ረብሓ ናይቲ ህዝቢ መሰረታዊ ለውጢ ክትገብር ጻዕሪ የድልየካ። ነዚ ጻዕሪ እዚ እንድሕር ኣብኡ ተዓዊትካ ዕዉት ኢኻ ማለት እዩ። ነፍሶም ዝኽእሉላ ወይ ሽኩረን ዝብሉኻ ደረጃ ከማን ክትበጽሕ ኣየጠራጥርን እዩ። ሕጂ ናብታ ናይ ዓንተወይ ጥቕስ ኣቢልካያ ዝሓለፍካ ኢና ክንሰግር። እዚኣ ምጥርናፍ ዓድታት ዝበሃል፣ ሽሕ እኳ ብዙሕ ነገራት ክማላእ ዘለዎ እንተኾነ ኣብ ምጥርናፍ፣ ምጥርናፍ ግን ብዓንዳ ርእሱ ነቲ ሕብረተሰብ ብዙሕ ዕድላት ዝፈጥረሉ እዩ። ክመሃር ዕድላት ዝፈጥረሉ፣ ክሕከም ዕድላት ዝፈጥረሉ፣ ኮታ ማይ እውን ብሓባር ክሰቲ ዕድላት ዝፈጥረሉ። ስለዚ ኣብዚ ንኡስ ዞባኹም ክሳብ ሕጂ ክካየድ ዝጸንሐ ምጥርናፍ ናይዞም ፋሕ ዝበሉ ከባቢታት ከመይ ትግምግሞ? እወ፣ እቲ ምጥርናፍ ልክዕ ኣብቲ ንኡስ ዞባ፣ እቲ ገሊኡ ፋሕፋሕ ኢሉ ዝነበረ ኣብ ሓደ ዕዉት ዝኾነ በጺሕና ኣለና። እቲ ካሊእ ምስዚ ጸገማት እዚ ዝተኣሳሰረ ዘይምጥርናፉ ግዴታ እዩ ክጥርነፍ። ምኽንያቱ ዋላ ኣብዚ ታሕቲ ትርኢ ከለኻ ክንደይ ደቂ ኣንስትዮ ኮንቶ ሞታ ነይረን። ዘይምንጋር፣ ጥንሲ ይሕዛ፣ ኣብ ዝኸፍኤ ኩነታት ትወድቕ። ሎሚ ግን ለኮየብ ባዕለን ይመልኣ ኣለዋ። ባዕለን ጸገማተን ይቃለል ኣለዉ። ምኽንያቱሲ ኩለን እተን ከባቢታት ኣግማይት እንተኸድካ ከኣ ዝሓርሳሲ ትኽ ኢላ ኣብቲ ሕክምና መጺኣ እታ ሰሙን ድያ ክልተ ሰሙን ኣብኡ ይጽበያ። ሕጂ ንባዕሉ ኣንፈት እንድሕር ሒዙ ረብሑ እንድሕር ኣረጋጊጹላ፣ ያኒ እቲ ህዝቢ ባዕሉ ነዚ ደፋእታ ዝገብረሉ እዩ። ሕጂ ንሕና ምናልባሽ ሕይል ዝበለ እዚ ታሕተዋይ ከባቢ ኣብዚ መጽእ ዘሎ ወርሒ ኢና ክንጅምር ንብል ኣለና ምጥርናፉ። እታ ናይ ማይ ምስ ተዋደደልና እንጥርንፎስ ግዴታ እዩ። ረብሑ ኣለዋ፣ ትምህርቲ ኣለዎ፣ ሕክምና ኣለዎ። ብቐረባ ክርዳእ ይከኣል፣ ሽግሩ ክፍለጥ ይከኣል። በዚ ፋሕፋሕ ኢልዎ ዘሎ ብፍላይ ካብተን ጎቦታት ወይ ሽንጥሮታት ኣብኡ ፋሕ ኢሎም ዘለዉ፣ ዋእ፣ መዓት ጸገም። ሓንቲ ሓራስ ወይ ሓንቲ ዓባይ ሰበይቲ ከተሕርስ ዝመጸታ ንሓንቲ፣ ኣነ ከም ኣብነት ምስ ጠቐሱለይ ገሪማትኒ። ምኽንያቱስ እታ ሰበይቲ ተወጺዓ ኣላ። እታ ቦታ ክትሰግራ መኪና ኣይትመጽኣን እያ። ሕጂ ዋላ ካብቶም ህዝባዊ ሰራዊት ድዮም፣ ካብቶም ምክትታል ዞባ ድዮም መጺኦም፣ እታ ሰበይቲ ቃሬዛ ገይሮም ከልዕልዋ። ፈጺማ ኣይትኸውንን ኢሎም። ምኽንያቱስ ናይ ከምኡ ባህሊ የብሎምን። ሕጂ ኣብቲ ዓራት፣ ብዓራታ ክስከምዋ፣ ሰለስተ ሰበይቲ ምስኣ ደይበን ኣብቲ ዓራት። ሰለስቲኣን ምስታ ሕምምቲ ተሰኪሞመን ሩባ ሰጊሮም። ሕጂ እንታይ እዩ? ኣብቲ መወዳእታ ግን ብዙሕ ለውጢ፣ ብዙሕ ምምሕያሽ መጺኡ ኣሎ። ምኽንያቱስ ባዕለን ክመጻ ጀሚረን ኣለዋ፣ ተሰኪሞም ከምጽወን ጀሚሮም ኣለዉ። ሕጂ ብዙሕ ኢኻ ትርኢ፣ ምኽንያቱስ ችግር ኣሎ ኣብቲ ህዝቢ፣ ኣብ መነባብሮ። ብፍላይ ከኣ ተወጽዐ ሓይሊስ እተን ደቂ ኣንስትዮን ምስ መነባብሮ፣ ምስቲ ጸገም ናይ በረኻ ዘሎ፣ እሳተን ሕጂ ምጥርናፍ እዩ እቲ ወሳኒ ናተን። ዋላ ሰብ ጥሪት ይኾና፣ ዋላ ካልእ ይኾና፣ ምጥርናፍ እንተሎ እቲ ሽግራ ብቐሊሉ ብቐረባ ክፍለጥ ስለ ዝከኣል፣ ሕክምና ክትረድእ ትኽእል እያ። ኣምቡላንስ መጺኣ ከተልዕላ ትኽእል እያ። ምኽንያቱ ንሳ እያ እታ መሰረታዊ መፍትሒ። ሓንቲ ኣምቡላንስ ኣብ ኣግማይት ኣላ፣ ንዚኣን ኩለን ውጹዕ ዘለዋ ተሰኪማ ናባና ናብቲ ከባቢታት ተብጽሕ። ውጽዕቲ እንተኾይና ናባና ወይ ናብ ኣቑርደት ትሓልፍ፣ ትኽ ኢላ ሒዛታ ትቕጽል። ሕጂ ዋላ ኣብቲ ሕክምና ብዙሕ ለውጢ ተገይሩ ኣሎ። እንታይ ይረኣየና ኣነ ቅድሚ ሕጂ ሰልዓን ካብ ለኮየብ ንታሕቲ ዘለዋ ምስ ሰልዓ መዲቦሞም ነይሩ። ኣነ ካብ ሰልዓ ተመዲበ ይሻ። ሕጂ ምስ ረኣናዮ፣ እዋ፣ ብነፋሪት ኣይተርክቦን ኢኻ። ብፍላይ ኣብ ግዜ ክራማት፣ እንዴ፣ ነቲ ንኡስ ዞባ ሄሊኮፕተር ትፈልዩሉ ድኹም ኢለዮም ኣነ። ከተርክቦ ኣይትኽእልን። ኣርባዕተ ወርሒ ዘይትመጾ ህዝቢ የመቓርሖ ኣለኹ፣ ኣመሓድሮ ኣለኹ ከትብል ከቢድ ነገር እዩ። ኣብታ መወዳእታ ኸላስ ኣጽንዕወን ተባሂሉ መሊስናየን ናብ ከርከበት። ሕጂ ሻዕ ዝነበረን ዋዕ ሰበይቲ ፍርቂ ሰዓት ከፍ ትብል ክሳብ እስኻ ትሓልፍ ተባዕታይ። ማለሽ እሱ ካብቲ መስፍናዊ ባህሊ እዩ፣ መስፍናዊ ኣተሓሳሰባ ናቶም። እንታይ እያ ግን ክሳብ ኣብቲ ጎቦ ኣላ እንስሳ፣ እስኻ በዚ ትሓልፍ እንተለኻ ከፍ ትብል። ንዓኻ ክትሕልፈልካ። ዋይ፣ ክሳብ ትሓልፍ። እንታይ እያ ክብሪ ናይ፣ ላ፣ ላ፣ ላ። እዚኣሲ ምስፍንነት እንታይ ሽም ዘምጽኣ እምበር፣ እዚኣ ናይ ክብሪ ጉዳይ ኣይኮነን። ክብሪ ከምዚ የለን። ምኽንያቱ ረኣየ ጸሓይ ኣሎ፣ ገለ ኣሎ። ከረው ኢላ ዋላ ኣብዚ ምክን ካልኣይ መጺእካ ደው እንተ ኢልካ ኣይትስእን እያ። ቀንፈዘው ትብል። ኣይዋ። ሕጅስ ሎሚ ጽቡቕ ኣሎ፣ ብዙሕ ምምሕያሻት መጺኡ። ዝኸበርኩም ሰማዕትና፣ ቀዳማይ ክፋል ትሕዝቶና በዚ ተፈጺሙ ኣሎ። ካልኣይ ክፋሉ ዝመጽእ ሰሙን ተኸታተሉ። ደሓን ቀንዩ።